ሰራዊትን ምልሻን ኢትዮጵያ ኣብ ዶባት ናብ ዘለው ሰራዊተይ መጥቃዕቲ ፈፂሞም ክብል ምክልኻል ሱዳን ከም ዝገለጸ ሮይተርስ ካብ ካርቱም ጸብጺቡ ኢትዮጵያውያን ኣውፈርቲ ብወገኖም ካብ ከባቢ ሃዲሞም ከም ዝወፁ ንማዕከናት ዜና ሓቢሮም ኣብ ውሽጢ ግዝኣትና ዝርከብ ከባቢ ጀበል ኣቦተር ሓይልታትና ኮለላ ገይሮም ኣብ ዝምለስሉ ዝነበሩ እዋን ኣብ ውሽጢ ሉዓላዊ ግዝኣት ሱዳን ብሓይልታትን ምልሻን ኢትዮጵያ መጥቃዕቲ ተፈፂሞም ከም ውፅኢቱ ድማ ህይወትን መሳርሕታትን ጠፊኡሎ ክብል ናይ ሱዳን ምክልኻል ገሊጹ ብተወሳኺ እቲ መጥቃዕቲ ብሶሉስ ከም ተፈጸመ እቲ ናይ ምክልኻል ሱዳን ኣፍሊጡሎ ምክልኻል ሱዳን ክንደይ ካብ ሰራዊቱ ከም ተቐትልዎ ወይ ከም ዝቆሰልዎ ኣይገለጸን እንተኾነ ናይቲ ከባቢ ነበርቲ ደገፍ ዝህብ ሓይሊ ናብቲ ከባቢ ተሰዲዱሎ ኢሎም እዚ ዘሰሓሕብ ዘሎ ግዝኣት ፋሽካ ዝበሃል ከባቢ ኮይኑ ኢትዮጵያውያን ስደተኛታት ናብቲ ከባቢ ዝኸድሉ ዘሎ ቦታ እዩ እቲ ብ4 ሕዳር ኣብ ትግራይ ኣብ መንጎ ሓይልታት ኢትዮጵያን ትግራይን ዝጀመረ ኩናት ኣሽሓት ሰባት ከም ተቐትሉን ኣስታት 1 ሚልዮን ከም ተዘናበሉን ልዕሊ 50,000 ሰባት ናብ ሱዳን ከም ተሰገሩን ውድብ ሕቡራት ሃገራት ይግምት ናይ ሱዳን ቀዳማይ ሚኒስትር ዓብደላ ሓምዶክ ብሰንበት ናይ ውሕድ ሰዓታት ናብ ኢትዮጵያ ምብፃሕ ድሕሪ ምግባር ብዛዕባ ኣብ ከባቢ ዶባት ትግራይ ዘሎ ፀጥታ ስጋቱ ከም ዝገለጸ ይፍለጥ ብኻልእ ወገን ኣብ ምዕራብ ጎንደር ወረዳ ምዕራብ ኣርማጭሆ ዝርከቡ ሰብ ሃብቲ ሰራዊት ሱዳን ነቲ ከባቢ ስለ ዝተቆፃፀሮ ንብረቶም ሓዲጎም ክወፁ ተገዲዶም ክብል ንነበርቲ እቲ ከባቢ ተወኪሱ 360 ዝተባህለ ናይ ኢትዮጵያውያን ሚድያ ፀብፂቡ እቶም ኣውፈርቲ ኣብቲ ከባቢ መሸላን ስምስምን ከፍርዩ ዝፀንሑ ኮይኖም ንዝሓለፉ 20 ዓመታት ካብ ሱዳን ንዝመፅ ወረራ ክምክትዎ ከም ፀንሑን ናይ ሎሚ ፍሉይ ዝገብሮ ነቲ ከባቢ ተቆፃፂሮም ንብረቶም ስለ ዘዕነዎ ካብቲ ከባቢ ካሃድሙ ከም ዝተገደዱ ካብቶም ኣውፈርቲ ብዝረኸቡ ሓበሬታት ዜና ገሊፁ እዚ ዝኾነሉ ሰራዊት ኢትዮጵያ ነቲ ኣብ ትግራይ ዝግበር ዘሎ ኩናት ንምስትታፍ ነቲ ከባቢ ገዲፎሞ ብምኻዶም ይክብሉ እቶም ወሃብቲ ሪኢቶ ገሊፆም ያው ለረጅም ዓመታት ነው ከ20 ዓመት በላይ ነው በእኛ እጅ የተጠቀምንበት የነበረ ከዚህ በፊት በተለያየ በተናጠልም በባለ ሀብት ትዕዛዝም ያው እየተንቀሳቀሱ ይመጡና እንደዚህ ሞክሩን ነበር ግን ያው ከኛ አቅም በላይም አይሆንም ነበር የመለስናቸው ነው ነበር የዘንድሮው ግን መልኩን የቀየረ በደንብ መካናይዝ የሆነ የተደራጀ አካል ነው እየገባ እና እየወረረው ያለ የኛ ዛሬ 4 ቀን በፊት ነው ማጥቃት አድርገው የኔ ካምፕ የገቡ እና አጠቃላይ በካምፕ ውስጥ የነበረውን ሀብት ንብረትን የሰባት ባለ ሀብት ነው የገጥሞ የነበረው ሁሉንም አውድመውታል ማሽላ ሕጂ ብንጽልን ብሰብ ሃብትን ይፍትኑና ነይሮም እዮም ልዕሊ ዓቕምና ስለ ዘይነበረ ንመልሶም ነርና ሎሚ ግና ተወዲቦም ብመካናይዝድ ደረጃ እዮም ቅድሚ 4 መዓልትታት መጥቃዕቲ ፈፂሞም ዘለው ኣብዚ ዓመት እቲ መከላኸልናትና ነቲ ካምፕ ገዲፉ ናብቲ ኣብ 4 ሕዳር ዝጀመረ ኩናት ናብኡ ምስ ከልኡ እዚ መጥቃዕቲ ተፈፂሙ እቲ ተኽሲ ሕጂ እውን ይቕፅል እዩ ዘሎ ሁሉም ማስፋፋት ነው የጀመረው በሱ የገቡት እና እኔው ካምፕ እንዳሉ ሆኖ አሁን ማታም በዚህ ባቦጭር የሚባለው አካባቢ ደግሞ እንደዚህ ወጥተው በዛም አሁን የተኩስ ልውውጥ አለ ማታ ጀምሮ እስካሁን ተኩስ አለ